መዝሙር ዳዊት ምዕራፍ 62 ነፍሰይ ኣብ ኣምላኽ ጥራይ ሃዲኣ ትጽበ ምድሓነይ ካብኡ ይመጽእ ኣሎ ከውሕይን ምድሓነይን እምባይን ንሱ ጥራይ እዩ ኣዝየ ኣይናወጽን ከም ዝቐነነ ግድግዳን ንውዳቕ ዝተቐረበ መንደቕን ኩልኹም ሓቢርኩም ምእንቲ ከተውድቕዎስ ክሳዕ መኣሲኹም ንሓደ ሰብኣይ ጥራይ ትጥሕሩ ካብ ልዕሊ እናኡ ኸጽድፍዎ ጥራይ ይማኸሩ ብሓሶት ባሂብሉ ብኣፎም ይምርቑ ብውሽጦም ግና ይረግሙ ኣለዉ ትጽቢተይ ካብኡ እዩ እሞ ነፍሰየ ብኣምላኽ ጥራይ ሃዲእ ክተጸበይ ከውሕይን ምድሓነይን እምባይን ንሱ ጥራይ እዩ ኣነ ኣይክናወጽን እየ ምድሓነይን ክብረይን ኣብ ኣምላኽ እዩ ጽኑዕ ከውሕይን መዕቆብየይን ኣብ ኣምላኽ እዩ ኣቱም ህዝቢ ኩሉ ግዜ ብእኡ ተወከሉ ልብኹም ኣብ ቅድሚኡ ኣፍስሱ መዕቆቢና ኣምላኽ እዩ ውሉድ ኣዳም ምናምን ጥራይ እዮም ውሉድ ሰብውን ሓሶት ጥራይ እዮም ኣብ ሚዛን ልዕል ይብሉ ኩሎም ብሓባር ካብ ምናምን ይፈኽሱ ኣብ ግፍዒ ኣይትወከሉ ብዘመተ ኸኣ ኸንቱ ተስፋ ኣይትግበሩ ሃብቲ እንተበዝሐ ልብኹም ኣይተውድቑሉ ስልጣን ናይ ኣምላኽ ምዃኑ ኣምላኽ ሓንሳእ ተዛረበ ክልተ ሳዕ ሰማዕክዎ ንነፍሲ ወከፍ ከከም ግብሩ ትፈድዮ ኢኻ እሞ ጐይታየ ጸጋውን ናትካ እዩ